ዜና ብዝርዝር። ኣብ ምምሕዳር ከባቢ ሰፍኣ ንኡስ ዞባ ድባርዋ ኣብ ኣስታት 400 ሄክታር ዝተራእየ ባልዕ ጋንሸራ ንምጥፋእ ብውህደትን ምትሕብባርን ሚኒስትሪ ሕርሻ፣ ምምሕዳርን ህዝብን ብዝተኻየደ ጻዕሪ ኣብ ቁጽጽር ክውዕል እንከሎ፣ ምሉእ ብምሉእ ንምጥፍኡ እቲ ጻዕሪ ይቕጽል ከም ዘሎ ተሓቢሩ። ክኢላታት ሕርሻ ነቑጣ ዓዲ ፈለስቲ መንእሰያት ሃብቶም ዘመርኣብን ተስፉ ጽገን ኣብ ዝሃብዎ ሓበሬታ፣ ነቲ ኣብ ከባቢ ሰፍኣ ዝተራእየ ባልዕ ጋንሸራ ኣብ ውሽጢ ሰለስተ መዓልታት ምሉእ ብምሉእ ክቆጻጸርዎ ምዃኖም ብምሕባር፣ ኣብ ዓድታት ባምቡቆ፣ ጒላን ዓዲ ሕፈራን ተራእዩ ንዝተባህለ ተመሳሳሊ ባልዕ ብወፈራ ንምጥፋእ እኹል ምድላዋት ገይሮም ምህላዎም ኣረዲኦም። ካብ ነበርቲ ዓዲ ፈለስቲ ኣቶ ሃብቶም ኪዳነን ወይዘሮ መድህን ጎይትኦምን ብወገኖም፣ እቲ ዝጠፍእ ዘይመስል ዝነበረ ሽሾ ባልዕ ሳላ ውሁድ ጻዕሪ ተዳኺሙ ምርኣዮም ከም ዘሐጎሶም ገሊጾም። እቲ ምንጻግ መድሃኒት ኣብ እዋኑ እንተዝነብር ዝያዳ ውጽኢት ምተረኽቦ፣ እቲ ሃስያ እውን ምነከየ ዝበለ ኣመሓዳሪ ምምሕዳር ከባቢ ዓዲ ናህባይ ኣቶ ተኽለኣብ መንግስቱ፣ እንተኾነ ግን ዝተነጽገ መድሃኒት ውጽኢታዊ ስለ ዝነበረ ዝተወሰነ ምህርቲ ናይ ምሕፋስ ተስፋ ከም ዘለዎም ኣብሪሆም። ንሱ ኣስዒቡ፣ ኣብ ሰፍኣ ዘጋጠመ ባልዕ ጋንሸራ ንሚኒስትሪ ሕርሻ ቁሩብ ክጸንሕ ሓጋዚ ተመክሮ ክኾኖ ዘለዎ እምነት ገሊጹ።